ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሱረቱል ካህፍ የውመል ጁምዓ ክትቀርኣ ዋጅብ ድዩ ዝብል ሕቶ ኣሎ። ላ፣ ዋጅብ ኣይኮነን። ቅራእ ሱረቱል ካህፍ ሱና እዩ። እንተ ደኣ ዘይቀሪእካዮ ዘንቢ ኣለካ ኣይትበሃልን ኢኻ። ላኪን ክትቀርኦ ከለኻ ብዙሕ ኣጅሪ እዩ ዘለካ። ሓደ ካብቲ ኣጅሩ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ቀረአ ሱረቱል ካህፍ፣ ሱረቱል ካህፍ የውመል ጁምዓ ዝቀርኣ ስኒ ኣዳአ ለሁ ሚነ ኑሪ ማ በይነል ጁምዓተይን፣ ኣብ መንጎ ክልተ ጁምዓ ደሎ ረብል ዓለሚን ኑር ይገብረሉ ኢሎም። ብፍላይ ድማ እተን ክትሓፍዛ ሱረቱል ካህፍ ተን 10 ናይ መጀመርያ ዘለዋ፣ እዚ ዝያዳ ፈዲላ ኣለዎ ማለት እዩ። ኢዘን ሱረቱል ካህፍ የውመል ጁምዓ ምቕራእ ሱና ፍቱው ዝኾነ እዩ። ብዙሕ ኣጅሪ ድማ ትረኽበሉ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሰላቱል ውትር ወይ ሰላቱል ዱሓ ተሓሊፉካስ መዓሰይ ትቐድዮ ዝብል ሕቶ ኣሎ። ነዓም፣ ሱነን ኩላ ግዜ ዘይተቋርጾ እንተ ደኣ ኮይኑ እሞ እንተ ደኣ ሓሊፉካ ክትቀድዮ ትኽእል ኢኻ። ላኪን ክትቀድዮ ከለኻ ኣብቲ ወቅቲ ናሂ ዘይኮነ ማለት እዩ። ኣብቲ ግዜ እቲ ክትቀድዮ ትኽእል ኢኻ። ውትር ላኪን ኣብ ቀትሪ እንተ ደኣ ክትቀድዮ እንተ ደኣ ኮይንካ ድሕሪ ሰላት ዱሓ ወይ ኣብቲ ወቅቲ ናይ ሰላት ዱሓ ረክዓ ኣይተምጽእን ኢኻ። ሸፍዕ እንዳገበርካ ኢኻ ትቀድዮ ማለት እዩ። ብማዕና እንተ ደኣ ሸሞንተ ወይ ትሽዓተ ረክዓ እንተ ደኣ ትሰግድ ኔርካ ኮይንካ 10 ረክዓ ትገብረን ማለት እዩ። 11 እንተ ደኣ ትሰግድ ኔርካ ድማ 12 ተምጽአን ማለት እዩ። ከምኡ እውን ሰላቱ ዱሓ እውን እንተ ደኣ ረሲዕካያ ኔርካ ኣብቲ ናሂ ዘይብሉ ግዜ ትቀድዮ ማለት እዩ። ወሊዛሊክ ሓዲስ እሙ ሰለማ ነቢ ዓለይሂ ሰላቱ ወሰላም ድሕሪ ሰላት ልዓስር ረክዓተይን ክሰግዱ ምስ ረኣይኦም ሓቲተንኦም፣ ያ ረሱላላህ ትኽልክሉ ምሽ ኔርኩም ድሕሪ ሰላት ልዓስር ካብቲ ክልኩል ድኾነ እንድዩ ናፊላ ክትሰግድ ኢለን ምስ ሓተተኦም፣ እታ ናይ ዙህሪ ረክዓተይን ሱና ኣጋይሽ መጺኦምኒ ደይሰገድኩዋ ስለ ዝነበርኩ ንዓ እየ ድሰግዳ ዘለኹ ኢሎም ነቢ ዓለይሂ ሰላቱ ወሰላም። ኢዘን ክትቀድዮ እንተ ደኣ ኮይንካ ኣብ ወቅቲ ናሂ ዘይኮነ ክትቀድዮ ትኽእል ኢኻ። ሰላት ኣልውትር ተኾይኑ ኣብ ወቅቲ ናይ ሰላት ዱሓ ሽዑ ትቀድዮ ማለት እዩ። ነዓም፣ ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሰላት ልእስቲኻራ እንተ ደኣ ሰጊድካ እታ ዱዓ ቅድሚ ሰላሙ ዓለይኩም ዲኻ ትብላ ወላ ድሕሪ ሰላሙ ዓለይኩም ዝብል ሕቶ ኣሎ። ጠብዓን ዑለማ እንታይ ይብሉ? ካብታ ሓዲስ ተረዲኦም ማለት እዩ። ድሕሪ ሰላት ሰላም ዓለይኩም ምስ በልካ ብድሕሪኡ ኢኻ ትብላ ይብሉ። ምኽንያቱ ነቢ ዓለይሂ ሰላቱ ወሰላም እንታይ ኢሎም? ኢዛ ሃመ ኣሓዱኩም ቢልኣምር ኢሎም። ሓደ ሰብ ሓደ ጉዳይ እንተ ደኣ ኣለዎ ኮይኑ ፈልየርካዕ ረክዓተይን፣ ክልተ ረክዓ ይስገድ፣ ሚን ገይሪ ልፈሪዳ፣ ፈርዲ ዘይኮነ ማለት እዩ። ሱመ ሊየቁል፣ ብድሕሪኡ ድማ ከምዚ ኢሉ ዱዓ ይግበር፣ ኣላሁመ ኢኒ ኣስተኺሩካ ቢዕልሚክ ኢሉ እታ ዱዓ ኣልእስቲኻራ ይግበር ኢሎም። እዘን ምስ ሰገደ ትብል ስለ ዘላ ኣብዚ ሓዲስ እዚኣ ድሕሪ ሰላሙ ዓለይኩም ምስ በለ እዩ ይብሉ ማለት እዮም። እዘን እታ ዱዓ ባዕድ ሰላት፣ ባዕድ ሰላም ክትከውን እንከላ እቲ ዝበለጸ ማለት እዩ። እታ ሓዲስ ነስ ናይ ረሱል ዓለይሂ ሰላቱ ወሰላም ሓዲስ ጃብር እብኒ ዓብድላህ ረዲየላሁ ዓንሁማ እንታይ ይብሉ? ካነ ረሱሉላሂ ሰለላሁ ዓለይሂ ወሰለም ዩዓሊሙና ልእስቲኻራ ፊ ልኡሙሪ ኩሊሃ ከሱረቲ ሚነል ቁርኣን። ልክዕ ከምዚ ቁርኣን ምስ ወረደት ዘቕርኡና ነቢ ዓለይሂ ሰላቱ ወሰላም ደሕፉዙና፣ ከምኡ ድማኒ ነዛ እስቲኻራ ድማኒ ይዕልሙና ነይሮም ምስ በለ፣ ኢዛ ሃመ ኣሓዱኩም ቢልኣምር፣ እንተ ደኣ ሓደ ጉዳይ ኣለካ ኮይኑስ እሞ ክገብሮ ድየ ወይ ኣይገብሮን ድየ ኢልካ ትጠራጠር ኣለኻ፣ ፈልየርካዕ ረክዓተይን፣ ክልተ ረክዓ ስገድ ኢኻ፣ ሚን ገይሪ ልፈሪዳ፣ ፈርዲ ዘይኮነ፣ ሱመ ሊየቁል፣ ብድሕሪኡ ድማ ከምዚ ኢሉ ዱዓ ይግበር ኢሎም። ኢዘን ብድሕሪኡ ስለ ዝበሉ ድሕሪ እታ ሰላሙ ዓለይኩም እያ ይብሉ። اللهم إني أستخيرك بعلمك وأستقدرك بقدرتك وأسألك من فضلك العظيم، فإنك تقدر ولا أقدر وتعلم ولا أعلم وأنت علام الغيوب. اللهم إن كنت تعلم أن هذا الأمر خير لي في ديني ومعاشي وعاقبة أمري، أو قال عاجل أمري وآجله، فاقدره لي ويسره لي، ثم بارك لي فيه، وإن كنت تعلم أن هذا الأمر شر لي في ديني ومعاشي وعاقبة أمري أو قال عاجل أمري وآجله فاصرفه عني واصرفني عنه واقدر لي الخير حيث كان ثم أرضني به ኢልካ እታ ጉዳይ ደሊኻያ ደለኻ እውን ትጠቕሳ። ኢዘን ረክዓተይን ምስ ሰገደ ስለ ዝብል ደሎ፣ ድሕሪ እታ ረክዓተይን ምስ ሰገድካ ዱዓ ተምጺኻዮ እቲ ዝበለጸ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብ ግዜ መርዓ ንወዲ ተባዕታይ ገዝሚ ኢሎም እንዳ ጓል ይህብዎ ነቲ መርዓዊ፣ እዚስ ኣብ ሸርዒ ከመይ እዩ ንዝብል ሕቶ፣ ኣብ ሸርዒ المهر ማህር حق للزوجة على زوجها፣ እቲ ዝምርዓው ዘሎ ነታ ዝምርዓዋ ዘሎ ዝህቦ ማህር ይበሃል። እዚ እዩ ኣብቲ ሸርዒ ዘሎ ማለት እዩ። ኣብ ቁርኣን ልከሪም፣ ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ኣብ ኢጅማዕ ናይ ዑለማእ ወዲ ተባዕታይ እዩ ማህር ንጓል ኣንስተይቲ ዝህባ። ولذلك ربنا عز وجل وآتوا النساء صدقاتهن نحلة ኢሉ። فإن طبن لكم عن شيء منه نفسا فكلوه هنيئا مريئا። إذن وآتوا النساء صدقاتهن። ولذلك ካብቶም ሙፈሲሪን ኢማሙ ጠበሪ ረሕመቱላሂ ዐለይህ እንታይ ይብሉ? وأعطوا النساء مهورهن عطية واجبة وفريضة لازمة። ነተን ደቂ ኣንስትዮ ትምርዓወን ናይ ግድን ማህሪ ዋጅብ ዝኾነ እዩ ክትህብወን ኣለኩም ዘመልክት እዩ እዚ وآتوا النساء صدقاتهن ዝብል ይብሉ። ከምኡ እውን ረቡና ዐዘ ወጀል وآتوا النساء صدقاتهن نحلة ኢሉ። ولا جناح عليكم أن تنكحوهن إذا آتيتموهن أجورهن። ኢዘን እዚ ኩሉ እዚ ወዲ ተባዕታይ ዝህቦ ነታ ዝምርዓዋ ዘሎ ማህሪ እዩ ማለት እዩ። ولا يجوز للزوج أن يشترط مهرا أو صداقا يأخذه من الزوجة። ካብ ጓል ኣንስተይቲ ወይ ካብቶም እንዳ ጓል ክንድዚ ክትህቡኒ ኢኹም ኢሉ ሸርጢ ክገብር፣ እዚ أكل المال بالباطل እዩ፣ ኣይግባእን እዩ ማለት እዩ። ኣብ እስልምና እቲ ተገይሩ ደሎ ማህር ንጓል ኣንስተይቲ ትወሃቦ ደኣ እምበር ወዲ ተባዕታይ ሓቂ የብሉን ማለት እዩ። إذن المهر حق مالي للزوجة፣ ናይ ጓል ኣንስተይቲ ግቡኣ እዩ ማለት እዩ። ወዲ ተባዕታይ እውን እንተ ደኣ مقدما مؤخرا እንተ ደኣ ኢሉ ኣሎ ኮይኑ ድማ ማህር ድማ እቲ ዝበሎ ኣብ ተግባር ከውዕሎ ክቀላጠፍ ኣለዎ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓንቲ ጓል ኣንስተይቲ ካብ ጀናባ ጸኒሓ ክትሕጸብ እንከላ ጸጉሪ ርእሳ እንተ ደኣ ደይተሓጸበት እቲ ጉሱል ሰሒሕ ይኸውን ድዩ ንዝብል ሕቶ፣ لا፣ ሰሒሕ ኣይከውንን እዩ። እንተ ደኣ ጉሱል ጀናባ ኮይኑ ኩላቶም ፉቃሃእ ዝሰማምዕሉ ወዲ ተባዕታይ ይኹን ጓል ኣንስተይቲ ሙሉእ ክፍሊ ኣካላትካ ኢኻ ክትሕጸብ ዘለካ። ላኪን ዑለማ እንታይ ይብሉ? እንተ ደኣ ዝተቖነነ ጸጉሪ ኮይኑ ግን ፍትሕዮ ኣይትበሃልን እያ፣ ናይ ጀናባ ቁስል ተኾይኑ። እንታይ ደኣ ኣብ ርእሲኡ ማይ ጥራሕ ትደፍኣሉ ማለት እዩ። ኢዘን ቁስሉል ጀናባ እንተ ደኣ ኮይኑ يجب غسل جميع البدن مع الشعر፣ ኩሉ ምስ ጸጉሪ ርእሳ ገይራ ብሙሉእ እያ ክትሕጸቦ ዘለዋ። ረቡና ዐዘ ወጀል وإن كنتم جنبا فاطهروا ኢሉ። ኢዘን ጠሃራ ካምል ብሙሉእ እዩ ክኸውን ደለዎ ማለት እዩ። ولذلك ረቡና ዐዘ ወጀል ኣብ ሱረት ልማኢዳ ናይ ውዱእ፣ ናይ ቁሱል፣ ናይ ተየሙም ዘኪሩልና። ናይ ውዱእ፣ يا أيها الذين آمنوا إذا قمتم إلى الصلاة فاغسلوا وجوهكم وأيديكم إلى المرافق وامسحوا برؤوسكم وأرجلكم إلى الكعبين። እዚኣ እታ ውዱእ እያ ማለት እዩ። وإن كنتم جنبا فاطهروا ኢሉ። إذن هذا الغسل፣ ቁስል እንተ ደኣ ኮይኑ ነፍስኻ ትሕጸብ ከለኻ ካብ ጀናባ ሙሉእ ክፍሊ ኣካላትካ ኢኻ ክትሕጸብ ዘለካ። ላኪን وإن كنتم مرضى أو على سفر أو جاء أحد منكم من الغائط أو لامستم النساء فلم تجدوا ماء فتيمموا صعيدا طيبا فامسحوا بوجوهكم وأيديكم منه ኢሉ። እዚኣ ድማ ናይ ተየሙም እያ። እንተ ደኣ ክሕጸብ ክእለት ዘይብሉ ኮይኑ ብሕማም ዘሎ እንተ ደኣ ኮይኑ ድማ ተየሙም ይገብር ማለት እዩ። ኢዘን ክትሕጸብ እንከለኻ ኣብ ጀናባ ሙሉእ ክፍሊ ኣካላትካ ምስ ጸጉርኻ ኢኻ ክትሕጸብ ዘለካ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣማና ሰልዲ ምሳይ ዝተቐመጠ ነይሩ። እቲ በዓል ኣማና እውን እተን ገንዘብ ምስ ጠለበኒ ክልእከሉ ደልየ። ክልእከሉ እንከለኹ ግን ብመጓዓዚ ተጓዒዙ ሰብ ደብጽሓሉ ስለ ዝኾነ፣ ናይቲ መጓዓዚ ድማ ካብታ ኣማና ዝሃበኒ ካብኡ ከፊለ፣ እዚሲ ይፍቀድ ድዩ ዝብል ሕቶ ኣሎ። ኣማና ዝተዋሃብካያ ልክዕ ከምታ ዝተዋሃብካያ ከምኣ ኢኻ ክትመልሳ ዘለካ። ወሊዛሊክ ረቡና ዓዘ ወጀል እንታይ ኢሉ? "ኢነ ላሃ የእሙሩኩም ኣን ቱኣዱ ልኣማናቲ ኢላ ኣህሊሃ።" ከምኡ እውን "ፈልዩኣዲ ለዚ እቱሚነ ኣማነተሁ ወልየተቂ ላሃ ረባህ።" ከምኡ እውን ነቢና ሙሓመድ ዓለይሂ ሰላቱ ወሰላም "ኣዲ ልኣማነተ ኢላ መን እእተመነክ ወላ ተኹን መን ኻነክ" ኢሎም። ኢዘን እታ ኣማና ዝተዋሃብካያ ልክዕ ከምታ ዘላታ ከምኣ ኢኻ ክትመልሰሉ ዘለካ። እንተኾነ ግን መሰብጻሕካየ እንተ ደኣ ኣማንኡ ንመብጽሒ ናባኻ እውን ክንድዚ ስለ ዝኸፈልኩ ሃበኒ ኢልካ ድማኒ ብድሕሪኡ ክትጠልብ ኣለካ። እታ ኣማንኡ ግን ብጉቡኣ ከምታ ዘላታ ክትበጽሕ እዩ ዘለዋ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰላተል ፈርድ ክሰግድ ሓንቲ ረክዓ ምስ ሰገድኩ ብድሕሪኡ ጀማዓ መጺኦም፣ ምስቶም ጀማዓ ድማኒ ድጀመሩ ብንያይ ኣብኡ ከለኹ ምስኣቶም ኣትየ እታ ጀሚረያ ዝነበርኩ ምስኦም ቀጺለያ እዛ ዝገበርኩዋ ቅንዕቲ ድያ ዝብል ሕቶ ኣሎ። ላ፣ እዚ ኣገባብ ቅንዕቲ ኣይኮነትን። ወይ ነታ ጀሚርካያ ዘለኻ ሕጽር ሕጽር ኣቢልካ ሰጊድካ ሱና ክትቅይራ ትኽእል ኢኻ፣ ወይ እውን እታ ዝጀመርካያ ክትቅጽላ ኣለካ። ብድሕሪኡ ምስኣቶም እውን ሱና ትኾነልካ ካልኣይ ግዜ ክትሰግድ ትኽእል ኢኻ። ላኪን ንሶም ኣትዮሞ ዘለዉ ሰላት ንስኻ ጀሚርካዮ ዝነበርካ ብንያ ድማ ምስኣቶም ክቕጽል እየ ክትብል ኣይትኽእልን ኢኻ። ስለዚ ከምኡ ዓይነት እንተ ደኣ ጌርካ ሰጊድካያ ኮይንካ እታ ሰላት ክትደግማ ኣለካ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰላተል ፈርድ ክሰግድ ሓንቲ ረክዓ ምስ ሰገድኩ ብድሕሪኡ ጀማዓ መጺኦም ኢቃማ ገይሮም እሞ ነታ ጀሚረያ ዝነበርኩ ኣቋሪጸ ምስኣቶም ጀሚረ ከመይ እየ ክገብር ነይሩኒ ንዝብል፣ እንተ ደኣ ፈርድ ትሰግድ ኣለኻ ኮይንካ እሞ ድማ ጀማዓ እንተ ደኣ ረኺብካ ጀማዓ ክሰግዱ እንተ ደኣ ኮይኖም ወይ ነታ ጀሚርካያ ዘለኻ ንያኻ ቀይርካ ናብ ሱና ክትቅይራ ትኽእል ኢኻ። ካብ ፈርዲ ናብ ሱና ተቐይራ፣ ወላ ኣርባዕተ ረክዓ ሓሲብካዮ ዝነበርካ ክልተ ረክዓ ጌርካ ሰጊድካ ኣሕጽር ኣቢልካ ሰላም ዓለይኩም ኢልካ ምስኣቶም ብንየትል ፈርድ ትኣቱ ማለት እዩ። ወይ ድማ እታ ሰላት ጀሚርካያ ዘለኻ ፈርድኻ ትውድኣ። ወዲእካ ድማኒ ምስኣቶም ከም ብሓድሽ ትኣቱ ትሰግድ ማለት እዩ ካልኣይ ሰላት። ላኪን እታ ትሰግዳ ዘለኻ ካልኣይቲ ሰላት ሱናኣ ትኾነልካ ደላ ማለት እዩ። ኢዘን እታ ሰላት ድጀመርካያ ንዓኣ ኣሕጽር ኣቢልካ እንተ ደኣ ሰጊድካያ ናብ ሱና ክትቅይራ ትኽእል ኢኻ። ወይ እውን እታ ድጀመርካያ ብሙሉኣ ሰጊድካ ቀስ ኢልካ ብድሕሪኡ ድማ ካልኣይ ጀማዓዊ እንተ ደኣ ሰጊድካ ሱና ይኾነልካ እቲ ምስኦም ትሰግዶ ዘለኻ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ንዝሞተ ሰብ ሰደቃ ጃርያ ክትገብረሉ ድዩ እቲ ዝበልጽ ወይ ድማ ዱዓ ንዝብል፣ ኩሉ ኸይር እዩ። ሞይቱ ዘሎ ካብ ኣዱንያ ዝተፈለየ ሰብ ኩሉ እዚኢታት ሙሕታጅ እዩ። ኣሰደቃ ሊልኣምዋት፣ ንዝሞተ ሰብ ሰደቃ ክትስደቀሉ፣ እዚ ካብቲ ፍቁድ ዝኾነ እዩ። ወሊዛሊክ ሓደ መጺኡ ንረሱል ዓለይሂ ሰላቱ ወሰላም፣ እስተፍታሁ ረጁል፣ ያ ረሱለላህ ኢልዎም፣ ኢነ ኡሚ እፍቱሊተት ነፍሰሃ፣ ያኒ ኣደይ ስኒ ፈጅኣ እያ ሞይታ። ወኣዙኑሃ ለው ተከለመት ለተሰደቀት ኣፈ ኣተሰደቁ ዓንሃ፣ ተትዛረብ ነይራ፣ ዕድል ተትረክብ ነይራ ስኒ ተሰደቁለይ ምበለት ነይራ። ሕጂ ሰደቃ ዶ ክገብረላ ምስ በሎም፣ ነዓም ኢሎሞ ነቢ ዓለይሂ ሰላቱ ወሰላም። ኢዘን፣ ከምቲ ነቢ ዓለይሂ ሰላቱ ወሰላም እውን እቲ ኣፍደል ዝኾነ ንዝሞተ ሰብ ዝጠቕሞ እውን ክሕብሩና እንከለዉ እንታይ ኢሎም? ኢዛ ማተ ልኢንሳን እንቀጠዐ ዓመሉሁ ኢላ ሚን ሰላስ ኢሎም። ወዲ ሰብ እንተ ደኣ ካብዚ ዱንያ እዚ ተፈልዩ ብህይወቱ ኩሉ ተግባራቱ እዩ ዝቋረጽ። ኢላ ሰለስተ ኢሎም፣ ሰደቃ ጃርያ ኣው ዕልሙን ይንተፈዑ ብሂ ኣው ወለዱን ሳሊሑን የድዑ ለህ። ኢዘን ኣልኣምዋት ሙሕታጁን ሊዱዓ ኣው ወለዱን ሳሊሕ የድዑ ለሁ። ውላድ እንተ ደኣ ዱዓ ዝገብር ኮይኑ ንወለዱ እውን እዚ ምልክት ናይ ሰላሕ እዩ። ኢዘን ኣልኣምዋት ዝሞቱ ሙሕታጂን እዮም ዱዓ፣ ዱዓ ከተብዝሓሎም እቲ ካብቲ ሰናይ ግብሪ ብሉጽ ዝኾነ እዩ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ባስ እንዳተጓዓዝኩ ከለኹ ወቕቲ ናይ ሰላት እንተ ደኣ ኣኺሉ እሞ ኸኣ ክወርድ ደይክእል እንተ ደኣ ኮይነ ኣብ ዘለኽዎ ክሰግድ ይኽእል ዶ ዝብል ሕቶ ኣሎ። ነዓም፣ እንታይ እዩ እቲ ቀንዲ፣ ኣስላማይ እቲ ወቕቲ ናይ ሰላት ኣብ ግዜኡ ክሰግዶ እሞ ድማ በቲ ግቡእ ቅያም ርኩዕ ደለዎ ናይ ግድን እዩ። ቅድሚ ምስፋርካ፣ ኣብ ኣውቶቡስ ምድያብካ፣ ኣብ ዝኾነ መጓዓዚ እውን ወቕቲ ናይ ሰላት እንተ ደኣ ኣኺሉ ወይ ክሓልፈካ እንተ ደኣ ዝኽእል ኮይኑ፣ ቀዲምካ ኣብታ ወቕታ ሰጊድካያ ክትጓዓዝ እሱ እዩ እቲ ዝበለጸ ማለት እዩ። ላኪን እንተ ደኣ ኣብ መኪና ደይብካ ኣለኻ፣ እታ መኪና እውን ክትቋጻጸራ ኣይትኽእልን ኢኻ፣ ወይ እውን ደየውርዱኻ እውን እንተ ደኣ ኮይኖም፣ በታ ዘለኻያ ወቕቲ ናይ ሰላት ከተሕልፍ የብልካን ትሰግድ ማለት እዩ። ወሊዛሊክ ሓዲስ ዑምራን እብን ሑሴን ረዲየላሁ ዓንሁማ፣ ነቢ ዓለይሂ ሰላቱ ወሰላም ኢሎሞ፣ ሰሊ ቃኢማ ኢሎሞ። ብርቱዕ ሕማም ነይርዎ እዩ ኢሎሞ፣ ደው ኢልካ ስገድ፣ ፈኢን ለም ተስተጢዕ ፈቃዒዳ፣ እንተዘይክኢልካ ኮፍ ኢልካ ኢሎሞ። ፈኢን ለም ተስተጢዕ ፈዓላ ጀንብ፣ እንተ ደኣ ዘይክኢልካ እውን ብጎንኻ ኮይንካ። ኢዘን፣ ኣብታ ዘለኻያ ኣብ ኣየር እንዳተሳፈርካ ድዩ፣ ኣብ መጓዓዚ፣ ኣብ ባስ ደይብካ ኣለኻ ኮይንካ እሞ ክትወርድ ዘይትኽእለሉ ደረጃ ወቕቲ እውን ድሓልፍ እንተ ደኣ ኮይኑ፣ ንዓም ኣብታ ዘለኻያ፣ ከምታ ትጥዕመካ ከም ክእለትካ ጌርካ ክትሰግድ ኣለካ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ንዝሞተ ሰብ እሞ ዴን ትእውዶ እንተ ደኣ ኔርካ፣ ሳሚሐዮ እየ እንተ ደኣ ኢልካ፣ ኣጅሪ ኣለካ ዶ ዝብል ሕቶ ኣሎ። ነዓም፣ ሃዛ ሚነል ኢሕሳን፣ እዚ ካብቲ ጽቡቕ ሰናይ ግብርታት ሓደ እዩ ማለት እዩ። ተጃውዝ፣ ሸለል ኢልካ ተሕልፈሉ ኣለኻ፣ ትሳምሖ ኣለኻ ማለት እዩ። ኢብራእ ኣልመዲን ይበሃል፣ ኣልሙዕሲር፣ ተሸጊሩ ክኸፍል ዘይከኣለ፣ ንዕኡ ሳሚሐካ እየ ክትብል እንከለኻ ኣጅሪ ኣለዎ። ወሊዛሊክ ረቡና ዓዘ ወጀል ነቲ ተሸጊሩ ልቓሕ ክኸፍል ዘይክእል ብዛዕባኡ እንታይ ኢሉ? ወኢን ካነ ዙ ዑስረትን ፈነዚረቱን ኢላ መይሰራ ወኣን ተሰደቁ ኸይሩን ለኩም ኢን ኩንቱም ተዕለሙን። እንተ ደኣ ሓደ ሰብ ኣለቂሕካዮ እሞ ተሸጊሩ እንተ ደኣ ኣሎ ኮይኑ ክትጽበዮ፣ እዚ ሓደ ካብቲ ኢሕሳን እዩ። ከምኡ ድማ እንተ ደኣ ሳሚሐካ እየ ኢልካዮ ድማ፣ እዚ እውን ዝያዳ ኣጅሪ ኣለካ። ወሊዛሊክ ዑለማ እንታይ ይብሉ? ነደበ ላሁ ተዓላ ቢሃዚህ ልኣልፋዝ ኢለ ሰደቃ ዓለ ልሙዕሲር። ንሓደ ልቓሕ ዘለቃሕካዮ ክኸፍል ዘይከኣለ ክትሳምሖ እንከለኻ፣ እዚ ካብቲ ሰደቃ እዩ ማለት እዩ። ኣክንዲ ትጽበዮ ሳሚሐካ ተልካዮ፣ እዚ ሓደ ካብቲ ኢሕሳን እዩ ዝበሃል። ወነቢ ዓለይሂ ሰላቱ ወሰላም እንታይ ኢሎም? መን ኣንዘረ ሙዕሲረን ኣው ወደዐ ዓንሁ ኣዘለሁ ላሁ ፊ ዝልሂ የውመ ላ ዝለ ኢላ ዝሉህ። ንሓደ ዝተሸገረ ክትጽበዮ እንከለኻ፣ ምኽፋል ዝሰኣነ ዕዳ፣ ወይ ድማ ነቲ ዕድኡ ሳሚሐካ እየ ዝበለ፣ ኣዘለሁ ላሁ ፊ ዝልህ የውመ ላ ዝለ ኢላ ዝሉህ ትብል ኣብ ናይ ሪዋየት ትርሚዚ ኣለና ማለት እዩ። ኢዘን እዚ ካብቲ ኢሕሳን እዩ። ወኣሕሲኑ ኢነ ላሃ ዩሕቡ ልሙሕሲኒን ኢነ ረሕመተ ላሂ ቀሪቡ ሚነ ልሙሕሲኒን። ኢዘን ነዓም ኣጅሪ ኣለካ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ደቂ ሓፍተይ ማሕረም ዶ ይኾኑኒ እዮም ዝብል ሕቶ ኣሎ። ነዓም፣ ደቂ ሓፍትኺ፣ ደቂ ሓውኺ፣ ከምኡ ድማ ደቆም ንዕኦም፣ ደቂ ደቆም ኩላቶም ማሕረም ይኾኑኺ እዮም ማለት እዮም። ምኽንያቱ ሰበብ ልቀራባ ኩላትኩም፣ ንስኺ ምስታ ሓፍትኺ ኣሕዋት እንተ ደኣ ኮይንክን በቦ ወይ ድማ በደ፣ እቶም ደቃ ከምኡ ድማ ደቅኺ ማሕረምኩም እዮም ማለት እዮም። ነዓም። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ሑሪመት ዓለይኩም ኡመሃቱኩም ወበናቱኩም ወኣኸዋቱኩም ወዓማቱኩም ወኻላቱኩም ወበናቱ ልኣኺ ወበናቱ ልኡኽቲ ወኡመሃቱኩም ላቲ ኣርዳዕነኩም። ኢዘን፣ ደቃ ንሓፍትኺ፣ ከምኡ እውን ስጋብ ታሕቲ ዘለዉ ደቆም፣ ደቂ ደቆም፣ ከምኡ እውን ንዓኺ ደቅኺ፣ ደቂ ደቅኺ ንሓፍትኺ ማሕረም ይኾንዋ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ።